حدا فلسفنا أب زمنا كندت زي فتوت رح زي كوناس اندا تسألأون يبلو إذا فلسفنا سقراطس بعلو أحلفنا موت زهابلا بلوتو فلسفنا كام مسأن نابتي منم عود زي تتنبيلون رقص أنينتن قبراونت زي تبات حلموت مخادي حيشيلو كاب سقراطس كاتسيلو فلسفنا نخال أي موت زي تقربلا جوردان برونو بحاويس تقاصللا ألكساندراويت فلاسفا قوالان ستيتي أم وداتا عدما بغاري زي تغوتتتلا زرأ ياقوب زي تسددلا دقيق استيفانوس ملحسوم زي تقوروصلان هيوتهم زي سأنولا إذا فلسفنا نمخانو انت عينت حساب بمتنساء إيا إذا خلو زوردا إلكا محتاج تخكليو ناي فلسفنا تختلتي وي بتبابا زودقو اتي ناي مجمر تعبي حتو اونت وي حق سلازخونه يبلو اونت وي حق ببعلو انتاي مالتيو فلسفنا ببعلو زتسألأتلو مسرات يمثل مخنياتو بزح سلا اتتنكفن اتفحرن ترخات سلا اتقلبتن برقص ان رأيو مسلي ان سامعو دمسي ان اشتتوش انا ان نخو نقر اونت وي حق سلازخونه ديو ويس اونتيو إلنا سلا ان حاسبيو بمبال فلسفنا يحتت امباركاس نايلو ما عندي زعبانا فلسفنا تلق إلكان مدهساس زي كونا سلا حدا بروفيسور فلاسفا زدهس سالو قزايو from dust to dust انا قول عكلخو ازي استباركو انيرا بسلسته سدرا عبي كبل اخئليه ابستفلالي عودتات تمرتي بقندو بفلسفنا حقن بفلسفنان اب اهغورا افريكا عبي ابركتو زغبره فلاسفايو اب فلسفنا عبي تمسطو زنبرو اتي بروفيسور فلاسفا كم بعل نغادراس تسمان منغست سليمان زامسلو نايت شعغ زليقاونتي سنه صحف عبي فقرن اخبروتن كم زلو باندبتو يزارب نبره اتي بزعبا حونت زصحافه اب ኢትዮጵያ ابز سرحو ግብራው ስራሕት ዓቢ ተራከም ዝተጻወተ ይንገረላ ፍላስፋ ፕሮፌሰር እንድሪያስ እሻቴ መምህር ሃርቫርድ ዩኒቨርሲቲ ፕሮፌሰር ስነ ጽባቀ ኤስቴቲክስ ኤላን ሳካር ሓደ ካብቶም ናይ ዘመን ፍሉጣት ምሁራት እንድሪያስ እሻቴ ከም መቀየሩ እዚ ሚሊኒየም ምዃነ ይምጉት ለውጢ ስሉስ ማለትውን ሓርነት ማዕርነት ሕውነት እዩ ንነጻነት ማዕርነትን ዝጽሕፍን ካብዚ ብምብጋስ ድማ ሊበራዊ ክልስ ሐሳብ ፍትሒ ዝጽሕፍ ሕውነት ዝብል ምሁር ይክብል ይገልጾ በቀዳማዊ ኃይለ ሥላሴ ዩኒቨርሲቲ የፍልስፍና መምህር በነበሩበት ወቅት ለዘመኑ ወጣት የአስተሳሰብ መሪ ነበሩ። ፕሮፌሰር እንድራስ እሸቴ ምስ አዲው መንበረ ገብረ ማርያምን ምስ አቦ እሸቴ ተሰማ አብ 4 ኪሎ አዲስ አበባ ተወሊዱ ንእስነቱ አብኡ አሕሊፉም ድሕሪ አዲኡን አብኡን ምስ ስድራ ፓንክረስ ዓቢው ብዕቱብ ንባብን ብፍልጠት ተመክሮን ክእክብ ኪኢሉዩ አብ ኢትዮጵያ አለው ካብ ዝበሃሉ ዘመናዊ ቤት ትምህርትታት ዝጥቀስ ካልአይ ደረጃ ቤት ትምህርቲ ዳግማይ ምኒልክ ትምህርቱ ዝተማሃረም ንአብ ዌልስ ኮሌጅ ትምህርቱ ተኸታቲሉ ክሳብ ካብ ዩኒቨርሲቲ ያልናይ ዶክትሬት ዲግሪ ዝረክብ ሰፊሕ ናይ ምርምር ተመክሮዊ ፍልስፍና ህይወት አሕሊፉ አብ ዝተፈላለዩ ናይ ወጻኢ ዩኒቨርሲቲታት ድሕሪ መምሃሩ ናብ ሃገሩ ተመሊሱ አብ አዲስ አበባ ዩኒቨርሲቲ ከም መምህርን ፕሬዝዳንት ኮይኑ አገልጊሉ እዩ አማኻሪ ቀዳማይ ሚኒስተር ኢትዮጵያ ነበር አይተመለስ ዜናዊ ነውን ሰሪሑ ሕገ መንግስቲ ኢትዮጵያ انترقق انتسرحن اب 1987 ዓመተ ምህረት እጃሙ አበርኪትዩ ፕሬዝዳንት ዩኒቨርሲቲ አዲስ አበባ አብዝነበረሉ ሰፋሕቲ ስራሕቲ ከምዝ ሰርሐ ይንገረሉ አይነ ስውራና ቤት ትምህርቲ ሙዚቃ ያሬድ ከይዶም ክቀጽሉን ዘመናዊ ቤተ መዘክር ስነ ጥበብ ስራሕቲ ገብረ ክርስቶስ ከምቲ ሕዚ ዘለዎን ክቀርብ አስተዋጽኦ ገይሩ አብ ታሪክ እቲ ዩኒቨርሲቲ ቀዳሜት ጓላን ስቴት ምክትል ፕሬዝዳንት ፕሮፌሰር ሂሩት ወልደ ማርያም ብዙሓት በደረጃ PhD ሳልሳይ ዲግሪ ሓደሽቲ ዓውድታት ክኸፍትን ናይ መጀመርታ ፕሮፌሰር ጓላን ስቴቲ ፕሮፌሰር ዓለም ፀሐይ መኮነን አብ ፕሬዝዳንትነት አረኺባ አካዳሚክ ዲሲፕሊን የተገደበ አይነት ዕውቀት ከፍልስፍና ውጭ በብዙ የዕውቀት መስኮች ሰፊ የሆነና ጥልቅ የሆነ ዕውቀት ትልቅ ኢንትረስት ትልቅ ኢንጌጅመንት አለው የፍልስፍና ፊልዶች ብዙ ዕውቀት አለው ማልቅ ነው እንድራስ ሁሉ ቀን የምትማሪበት ኤቭሪዴይ እንግዲህ ላለፉት 12 ዓመት አቋሉ ይህ ሀገር ከመጣው ጀምሬ ኤቭሪዴይ አዲስ ነገር ነው መማር ነበር ፕሬዝዳንት ዩኒቨርሲቲ አዲስ አበባን አማኻሪ ነበር ጠቅላይ ሚኒስተር መለስ ዜናዊን ተመራማሪ ፍልስፋን ደራስን ፕሮፌሰር እንድሪያስ እሸቴ እንድሪያስ አብታ ብሪቻርድ ፓንክረስ እትሕተም መጽሔት ኢትዮጵያን ኦብዘርቨር ብንእስነቱ አብዝሐተሞ ጽሑፍ ሰልፍ ሄልፕ ኢን ኢትዮጵያ ብዝብል አርእስቲ ጽሑፍ ነበረም እንድሪያስ አብዋን
ስርሑ ኣብ ውሽጢ ዓዲ ጥራሕ ዘይኮነ ብዓለም ለኻዊ ደረጃ እውን ኣብ ወንበር ሰብኣዊ መሰላት ሰላምን ዲሞክራሲን ዩኔስኮ ኮይኑ ኣገልጊሉ እዩ። ኣብ ሞራላውን ፖለቲካን ፍልስፍና ስነ ምግባር ዘተኮረ ስራሕቲ ብዙሕ መንገድታት ኣሐቲሙ። ፕሮፌሰር ኢንድሪያስ እሸቴ ኣምሂሩን ፍልስፍና እውን ክፈጥር ክኢሉ እዩ። ኣብ ኣሜሪካ ዝርከብ ዩኒቨርሲቲ ብራውን፣ UCI በርሊን፣ ዩኒቨርሲቲ ፔንሰልቪያን መምህር ኮይኑ ኣብ ወፃኢ ሃገራት ኣምሂሩ ብዙሓት ተምሃሮ ኣፍሪኑ እዩ። ካብ ፍልስፍና ክሳብ ስነ ምግባር፣ ካብ ሃይማኖት ክሳብ ስነ ጥበብ፣ ካብ ሕውነት ክሳብ ነጻነት ብዙሕ ፍልስፍናታት ቲዮሪ ከካፍል ክኢሉ እዩ። ካብቶም ዓለም ለኻውያን ተፈላጥነት ዝረኸቡ ተምሃሮ ኢንድሪያስ እሸቴ ፍሉጥ ፖለቲካዊ ፍላስፋ ጆሴፍ ኮንን ፕሬዝዳንት ሰብኣዊ መሰላት ኪኖ ሮፍናንን ይርከብዎም። እቲ ፕሮፌሰር ፍላስፋ ብዛዕባ ዓወት ዓድዋ እንትገልጽ ዓድዋ ኣቦታትና ዝሰርሕዎ ታሪክናትና ጥራሕ ዘይኮነ ሙሉእ ጸለምቲ እውን ዘኹርዕ ኢሉ ዝኣምን ዝነበረ ኣብዚ ኩናት ኣብ ውሽጢ ዓዲ ብብዙሓት ዝተፈላልዩ ዘይተመለሱ ሕቶታት ዝሕተትን ንተዓዲና ምፍንጫልን ብዘይ በሪ ባሕሪ ክትተርፍ ዝገበረ ዓወት ኮይኑ ንጸለምቲ ኣፍሪካውያን ግን ዓብዪ ናይ ስነ ልቦና ምልዕዓል ዝፈጠረ ምዃኑ ኩሉ ልሂቅ እቲ ሃገር ተመራመርቲ ታሪክ ብሓደ ብርዒ ዝስማዓምዑሉ እዩ። ኢሉ እውን ፈላማይ ዓወት ኣብ ልዕሊ ጸዓዱ ከም ዘይኮነ ይግንዘቡ። በቲ በለበቲ ኣብ ውሽጢ ዓዲ ብዙሕ ተረኻት ዝለዓልሉ እዩ። እቲ ፕሮፌሰር ፍላስፋ ኢንድሪያስ እሸቴ እውን እዚ ዝስማዕምዐሉ ይመስላኒ። ምክንያቱ ኣብ ፍልስፍንኡን ጽሕፋትን ነቲ ዝነበረን ዝተረኣየን ከም ዘይኽሕድን ሓቂ ንምርኣይ ብዙሕ መጽናዕቲ ከም ዘካይድ ስለ ዝፈልጥ ብናይ ስራሕ መሳርሕቱ ኣዕርኽቱን ኣንባቢን ሙሉእ ፍላስፋ እዩ። ተኣምኖ እትኽል ዓርኪ ፈላጥ ተጻዋታይን እዩ። ልስሉስ ነፍሲ ዘላቶ ሰብን ሰብ ክጉዳእ ከሉ ሓዘኑ ብንብዓት ዝገልጽ ኮይኑ ብዛዕባ መሰል ደቂ ኣንስትዮ ብዙሕ ዝግደስን ሕያዋይ ሰብን እዩ ኢሎም ይገልጽዎ። ፕሮፌሰር ኢንድሪያስ እሸቴ ኣብ ምንቅስቓስ ተምሃሮ ኢትዮጵያ ኣብ ዝነበሩ ፍሉጣት ምሁራት ሓደ እዩ። ዋላ ካብ ብርዒ እንተተቓለሰ ምስ መሰል ጸለምቲ ኣብ ምኽባር ተሪር መርገጺ ዝነበሮ ኮይኑ ድልውነቱ ፖለቲካዊ መርገጺኡ ኣብ ሃገር ዘሎ ፖለቲካዊ ኣበርክቶ ኣባል ሶሻሊስት ምንቅስቓስ ኢትዮጵያ መኢሶን ብምዃን ጎሊሁ ይረአ ነበረ። እቲ ብሱሳታት ዝግበር ዝነበረ ምንቅስቓስ ተምሃሮ እቲ ግዛዕ ዓበይቲ ለውጥታት ንምምጻእ ዋላ እኳ እንተነበረ ብወታደራዊ ሓይሊ ምጥላፍ አጋጢሙ እዩ። ግን ቃልሲ ተምሃሮ ኣይቋረጸን እኮ ደኣስ ተጠናኺሩ ቀጺሉ። አሜሪካ ሳለ ኮርሶች የሚሰጠው በጣም በተራራቁ አይነት ዲሲፕሊኖች ነው። ፊሎሶፊ ኦፍ ማይንድ፣ ኤስቴቲክስ፣ ስለ ውበት። በሃይማኖት ፊሎሶፊ ኦፍ ሪሊጅን አይመስልም። ኢንድሪያስ ፊሎሶፊ ኦፍ ሪሊጅን አስተምሯል ብዙ ጊዜ። ኢንድሪያስ እሸቴ ከም ፍላስፋ ፕሮፌሰር ኢንድሪያስ እሸቴ PhD ዲግሪኡ ብፍልስፍና ዝረኸበ እንትትከውን ብ1970 ካብ ዩኒቨርሲቲ ያል ብፍልስፍና ወዲኡ ብድሕሪ እዚ ኣብ ፍሉጣት ሓያላት ዩኒቨርሲታት አሜሪካ ኣምሂሩ ካብ ያል ብፍልስፍና ሳልሳይ ዲግሪ ምርካቡ ብፍልስፍና ኣብ ብሉጻት ዩኒቨርሲታት ምምሃሩ ንኣእምራዊ ደረጃ ኢንድሪያስ ሓያል መርትዖ እዩ። ኢንድሪያስ መዘንኡ ኣብ ዝግምግምሉ መጽሔት ፍልስፍና ብሉጽ ድርሰታት ፍልስፍና እውን ኣሐቲሙ እዩ። ኢንድሪያስ ብኽልሲ ሓሳባውን ብተግባራውን መዳይ ፖለቲካዊ ፍላስፋ እዩ። ብኽልሲ ሓሳብን ፍልስፍናዊ ጽሑፋት ፍልስፍናዊ ድሌታቱ ዘርኢ እዩ። ህይወቱ ካብቲ ኣብ ኣሜሪካ ዝነበረ ናይ ተምሃሮ ግዜ ጀሚሩ ክሳብ ኣብ ኢትዮጵያ ዝግበር ዝነበረ ንጡፍ ኣበርክቶ ብፍሉይ ኣብ ሕገ መንግስቲ ኢትዮጵያ ዝገበረ ኣበርክቶ ዝሃቦ ሓተታ ኣብ ፍልስፍና ዝነበሮ ክልሲ ሓሳባዊ ስርሑ ኣብ ስራሓ እትይዎም። ኢንድሪያስ ከም ፍላስፋን ህዝባዊ ምሁርን ንምርዳእ እቶም ዝጸሓፎም ጽሑፋት ክልሲ ሓሳባትን ኣብ ኩነት ኢትዮጵያ ናብ ግብሪ ከውዕሎም ከም ዝጸዓረ ይንገረሉ። Transitional justice does, and what it means is brought to society itself, to the actual community, if it's going to achieve the wider purpose of ካብ ብዙሓት ዝዝረበላ ጽሕፈት ኢንድሪያስ እሸቴ ሓንቲ ሕውነት ወይ ብራዘርስ እትብል ድርሰት ኣብ ኢትዮጵያ ኣብ ዝሰርሖ ስራሕቲ ቁልፊ ተራ ከም እተጻወተት ይንገረላ። ካብተን ሰለስተ ርእዮተ ዓለማት ምዕራባውያን ፍላስፋታት ብዙሕ ዝዝንተወላ ዝጽሕፉላ ንብዙሕ ዘመናት ዝተቓለሱሉን መስዋዕቲ ህይወት ዝኸፈሉሉን ሊበርቲ፣ ኢኳሊቲ ኤንድ ብራዘርስ ሓርነት፣ ማዕርነት፣ ሕውነት እቶም ምዕራባውያን ናብ ሊበርቲ፣ ኢኳሊቲ፣ ማዕርነትን ሕውነትን እንተተ
ዘተኩሩ حاونت ግን ድሕሪ ግዜ ሸለል ኢሎሞ ከም ኢንድሪያስ ዝበሎ ሓደ ቁልፊ ታሪካዊ ምክንያት ናይዚ ብኣራያ ኢንድሪያስ ኣሜሪካውያን ናጽነትን ማዕርነትን ቅጣበቁ እንከለው ባርነት ነይርዎም ስለዚ ንሕውነት ከም ዓቢ ህዝባዊ ክብርታት ብቐሊሉ ከካትትዎ ኣይከኣሉን ጻዓዱ ባሮት ምስ ጸለምቲ ባሮት ናብ ሕውነት ዝምድና ንከኣቱ ካብ ደቂ ሰባት ንታሕቲ ተባሂሎም ስለ ዝቁጸሩ ሕውነት ከም ህዝባዊ ጽቡቕ ባህሪ ንኣሜሪካውያን ባሮት ምግባር ትኹረት ኣይነበረን ከምኡውን ሕውነት ከም ምትሕግጋዝ ብፍላይ ድማ ድሕሪ ሰውራ ሩስያ ኣምር ሕውነት ምትሕግጋዝ ምስ ሶሻሊስት ምንቅስቓስ ብምትእስሳር ከም ተጻባዕ ሓሳብ ተራእዩ ነዚ ንምድጋፍ ድማ መስራቲ FBI ኡድገርድ ሁበር ብምንቅስቓስ ሶሻሊስት ዝጠርጠሮም ከመይ ይገብሮም ከም ዝነበረ ብዙሓት ጽሑፋት ይሕብሩ ብፍላይ ድማ ነቶም ፍሉጣት ቻርልስ ቻፕሊን ናብ USN ከይኣቱ ንጸሊም ተቓላሳይ ማርቲን ሉተር ኪንግ ብምፍርራሕን ካልኦትን እውን ዓበይቲ ስራሕቲ ሶሻሊስት ምንቅስቓስ ስራሕቲ ከም ዝሰርሐ እውን ይንገረሉ እዩ ፕሮፌሰር ኢንድሪያስ ንሕና እውን ባሮት ማሕበረሰብ ኣብ ዝነበርናሉ እዋን ኢትዮጵያ ሓደ ሰብኣዊ ስድራ ኢና ኢሎም ብሓሶት ስለ ዝብሉ ሕውነት ኣብ ኢትዮጵያ ተናኢሱ ከም ዝነበረ ይገልጽ ኢንድሪያስ እቶም ሰለስተ ሊበርቲ ኢኳሊቲ ብራዘርስ ወይ ነጻነት ማዕርነት ሕውነት ንሕውነት ከም ሩኤት ዓለም ይወስዶ ኣብ ፖለቲካ ፍልስፍና ኣብ ምዕራባውያን ሸለልትነት ከም ዝተረኣየሉ ታሪካዊ ምኽንያትን ምዃኖሙን ይምጉት እዚ እዩ ድማ ሸለልትነት ዝመልኦ ግን ከዓ ኣገዳስ ሩኤት ዓለም ከድህብ ዝደረኸ ካብዚ ብምብጋስ ፕሮፌሰር ኢንድሪያስ እሸቴ ሃገራውነት ኣብነት ሕውነት ምዃኑ ይምጉት ኣብ ጽሑፉ ሃገራውነት ዜግነታዊ ኣብነት ናይቲ ምትእስሳር ሕውነት ብምውዳብ ናይ ፍቕርን ውፍይነት ተጻምሮትን ሕድሕዳዊ ኣፍልጦ ምሃብ ግብራውን ስምዒታውን ዝምድናታት መለለይኦም ዘይፈናጨሉ ዕላማታት ምሕቋፍ እውን ኩነታት ማእሰር ሃገራውነት እዮም ኣብ ኩነት ብሄራውነት ፌደራሊዝም ኢትዮጵያ ሕውነት ዝብል ሓሳብ ኣብ ናይ ሓባር ቋንቋን ባህልን ዘለዎም ብሄራዊ ምትግባር ውሕስ ይኸውን ይብል ሃገራውነት ብብሄራውነት መንነት ብምትካዕ ሓደ ከም ኣብነት ሕውነት ንሃገራውነት ዝምልከት ስነ መጎት ክካየድ ይኽእል እኔ እሱ መከራከር አልችልም በጣም ኢንቲሚዴት ወይም እውቀቱ በጣም ኃይለኛ ስለሆነ እሱን ይዤ ልክ አይደለም ብዬ ልል አልችልም በቃ ሄጄ ወይ መጽሐፍ ላይ ፈልጋታለሁ ወይ አጥማይ መካሰው ግን ድረስ ነው ማቀ እንዲያም ብዙ ነገር ያወቀ እንደማያቅ ሆኖ እስክጨርሽ ያዳምጦ በሱ በደንብ ስለሚያቀው እስኪሰለቸው ድረስ አውርተሽ ጨርሺ አንድ መጽሐፍ ጣል ያደርግልሽና ለካስ ምንም ማላቀም ዋላኳ እቲ ፍላስፋ ዘየጠራጥር ክእለትን ዓወትን እንተሃለዎ ንብሔራዊ ፌደራሊዝም ዝገብሮ ጽኑዕ ድጋፍን ኣብ ሞይኡ ዓቕሙን ጸገማት ፈጢሩሉ ኢሎም ብጽኑዕ ዝኣምኑ ኣለው ኢሉ ዝጅምር ኣብ ኢንድሪያስ እሸቴ መጽናዕቲ ዝገበረ ታደለ ገብረ ወልዲ ዮሐንስ ሞራል ዳሌማ ፎር ኢትዮጵያን ፕሮፌሰር ኢንድሪያስ እሸቴ ከምናተይን ከም ዝበዝሑ ምሁራት ብዝበለጸ ዝድነቕ ግን ኩሉ ናብ ሓደ ንከይጥቕለል ብሞይኡ ንኹሎም ህዝብታትን ጉዕዞም ምዕባለን ዲሞክራሲ ንምግሃድ ዝገበሮ ጻዕሪ ኣድናቆት ይረክብ ብፍላይ ድማ ነዚ ከጠናኽር ዝኽእል ኣብ አዲስ አበባ ሕዳር 2012 ዝሓተሞ ዋት ኢዝ ዘመናዊነት ፐርስፔክቲቭ ኦን ኢትዮጵያን ሞደርኒቲ ኣብ ዝብል ኣብ መጀመርታ ዝተሰርዐት መጽናዕቲ ጽሑፍ ፍልስፍና ኢንድሪያስ ሞደርኒቲ እትብል ነዚ ብዕቱብ ምግላጽ ትኽእል ኮይና ዘ አይዲያ ኦፍ ዘመናዊነት ካም ፍሮም ፕሮፌሰር ኢንድሪያስ እሸቴ ዝብል እቲ ዩኒቨርሲቲ ብምሁራት ዝተዳለወ መጽናዕቲ ኣብ መእተዊ ይገልጾም ፕሮፌሰር ኢንድሪያስ ኣብ እዋናዊ ኢትዮጵያ ኣካታዕ ምሁር እቲ ሃገር ኮይኑ እዚ ድማ ብዙሓት ፍላስፋታት እዚ ዓለም ዝበጽሖም ተጽዕኖ ምዃኑ ይፍለጥ እዩ ታደለ ገብረ ወልዲ ዮሐንስ ስለቲ ፕሮፌሰር ዘጽናዓሉን ንኢንድሪያስ ዝነቐፎ ብናቶም ኣረኣያ ክነብር ዘይከኣለ ህዝባዊ ምሁር ኮይኑ መዐቀኒኡ ድማ ይቕርብ ብመሰረት እቶም ነቐፍቲ ኣብቲ ጽሑፍ ቀጺሉ ታደለ ነቲ ዝቐረበሉ ክሲ ክጥምት ኣብ ዝፍትነሉ እዋን ይብል ብዛዕባ ተራ ኢንድሪያስ ከም ህዝባዊ ምሁር ዝነበረኒ ኣስተንትኖት ከካፍለኩም ኣብ ህይወት ኢንድሪያስ ከም ህዝባዊ ምሁር ሞራላዊ ቅልውላው ከመልክት የብምባል ጽሑፉ ይቅጽል አሜሪካ ሳለ ኮርሶች የሚሰጠው በጣም በተራራቁ አይነት ዲሲፕሊኖች ነው ፊሎሶፊ ኦፍ ማይንድ ኤስቴቲክስ ስለውበት በሃይማኖት ፊሎሶፊ ኦፍ ሪሊጅን አይመስልም ኢንድሪያስ ፊሎሶፊ ኦፍ ሪሊጅን አስተምሯል ብዙ ጊዜ
አለማየሁ ወልደ ማርያም ናሽናል ፐሬድ ናሽናል ሼም አብዝብል ጽሑፉ ፐርሰናል ኖት አብዝብል ትሕቲ አርእስቲ ንእንድርያስ ስሉጥ አእምሮን ብሩህ አካዳማዊ ህይወትን ብዝለዓለ አኽብሮት ዝሕግዝ ኢትዮጵያዊ ፍላስፋ እዩ ብዙሓት ብህዝብን ብውልቀን ይዛረብሉ እንድርያስ ብዙሕ ስለዘይሐተመ በአካዳሚያዊ መዳይ ፉሹል እዩ ይብሉ ክብል ዝጸሓፈ እንትትከውን ቀጺሉ መብዛሕትዮም እቶም እንድርያስ አዝዩ ዝያዳ ፍልስፍና ከምዘይኽኣለ ዝኸሱ በሓፈሻ ኣብ መጽሔት ሞያዊ ፍልስፍና ዝሓተሙ ድርሰታት ፍልስፍና ንሞያዊ ፍልስፍናታት ዝምልከቱ እዮም ኩሎም ፍላስፋታት ብህይወቶም ካልእ ነገር ዋላ ዝህቡ እንተኾኑ ኣብ መጽሔት ወይ ጆርናል ፍልስፍና ምሕታም ዋጋ ኣይህቡን እንድርያስ ብናቱ ኣረኣእያ ንኢትዮጵያውያን ዝዓበየ ዋጋ ዘለዎ ኣብ ዝግደሰሎም ጉዳያት እናሰርሐ ርኡይ ክፋል ህይወቱ ከም ዘሕለፈ ይፍለጥ ኣብ ጆርናላት ወይ መጽሔታት ዘሓትሞምን ዘንብቦብን ብልሓቱን ዓቕሙን ፍልስፍንኡን ከም ምሁር ቀዳማይ ደረጃ ስራሕ ፍልስፍና ናይ ምፍራይ ዓቕሙ ከመስክር ክኢሉ እዩ ይብል ከም ፍላስፋታት ዓለም እንተርኢና እየ እውን ሓሳባቶም ፍልስፍንኦም ናብቲ ዓለም ይነጽጉ ከም አቴናዊ ሰቅራጦስ ጆርዳን ብሩኖ መጽሓፍቱ ከም ዝተቓጸሉ ብዘይስሩዕ ዋላ ይነገሩ ከምዚኦም ፍላስፋታት ሓሳቦም ኣብ መጽሔት ብብዝሒ ዋላ ኣይጸሓፉ ኣብ ልቢ ዝተርፉ ሓሳባት ግን የብቅሉ እዮም A fresh foundation, a future of reconciliation. Also in the Ethiopian case, I think our own exercise of transitional justice was very important. እንድርያስ ለውጣዊ ኢኔሩ ግን ከኣ ፈጺሙ ዶክትሪናዊ ኣይነበረን ዘመናውነት እንታይ እዩ ምንቅስቓስ ተምሃሮ ሚድዋይፍ ኦር ሞደርኒቲ ኢሉ ዘመስገነ እንትትከውን እንድርያስ ኣብ ምሁራዊ ጽሑፋቱን መዓልታዊ ህይወቱን A world in a grain of sand, a heaven in a wildflower ዝብል ዓብዪ ስነ ጥበባዊ ጽሑፍ ኣካፊሉ ነቲ ኣኽቢሩ ዝርኤን ዝፈትወን ዝነበረ ፖለቲካዊ ፍልስፍና ግን ኣዝዩ ሸለል ተባሂሉ ዝነበረ ብጽቡቕ ባህርያት ኣብ ስነ ጽሑፍ ህያው ዝኾነ ፍልስፍና ፕሮፌሰር እንድርያስ እሸቴ ነፍሲ ፍልስፍና ዘርእሉ ፍላስፋ ፕሮፌሰር እንድርያስ እሸቴ እሞ ደኣ ብዛዕባ እንድርያስ እሸቴ እዚ ካበልኩ ብዛዕባ እትስዕብ ኣብ መቓብሩ ዝተጻሕፈ ታሪክ ኣብ መጻጽኣ ክነግረኩም እንድርያስ ምስ መሓዝቱ ኣብ ምዕራብ አፍሪካ ካብ ሌጎስ ናብ አቢ ኦኳታ ናይጄሪያ በመኪና እናተጓዓዘ ኣብ ምዕራብ አፍሪካ ፍትው ዝኾነ ውቁብ ዓይነት ሳንዱቕ ሬሳ ኣብ ወሰን ጽርግያ እናሓለፈ ይርኢ ነቲ ገናሕ መኪና ደው ከብል ይሓቶ ዝረኣዮ ሳንዱቕ ካብ ሓመድ ናብ ሓመድ ዝብል ጽሑፍ ተሰሊሙ ነበረ እንድርያስ ኣመልኪቱ ሕጂ ኣብ እምኒ መቓብር ክጽሕፎ ዝግባእ ረኺበ ክብል ተዛረበ From dust to dust ኣብ መቓብር እቲ ፍላስፋ ፕሮፌሰር ክጽሓፍ ሽዑ ጀሚሩ ተናዘዘ ኣብ መበል 76 ዓመቱ ብ2017 አቆጻጽራ ግእዝ ካብዚ ዓለም ተፈልዩ አንድ ጥቁር ፍልስፍና ለማስተማር በጣም የላቀ ሰው መሆን አለበት በዛ ዕውቀት ሰፊ ዕውቀት አለው ስለዚህ በዛ ዕውቀት መሰረት ተነሱ ኢትዮጵያዊ ፈላስፋ ነው በጣም አንባቢ ነው ስለዚህ በእያንዳንዱ ነገር ላይ መረጃ ሳይሆን ማስረጃ አለ ኣብ አዲስ አበባ ዩኒቨርሲቲ ብመሳርሕቱ ፍትውን ናብ ናይ መወዳእታ መዕረፊኡ ኣብ ዝርከብ ካቴድራል ቅድስ ስላሴ ቅድሚ መብጽሑ ዝተሰከመ ሳንዱቕ ኣብ ዋና ቀጽሪ ዩኒቨርሲቲ አዲስ አበባ ሽኝ ተገይሩሉ ላዕለዎት ሓለፍቲ ኢትዮጵያ ፕሬዝዳንት እቲ ሃገርን ዝተረኸቡ ኮይኖም ፕሮፌሰር እንድርያስ ከም ምሁርን ነበር መራሒ ዩኒቨርሲቲ መጠን ኣብ ኢትዮጵያን ኣብ ኣህጉርናን ንምምጻእ ብዙሕ ተጽዕኖታት ፈጢሩን ክብርን ፍቕርን ተዋሂብዎ ኣብ አሜሪካ ኣብ ዝርከብ ዩኒቨርሲቲ አይቨሪ ታወር ፍሉይ ዕድል ዝረኸበ ፍላስፋ ፕሮፌሰር እንድርያስ ልብን ኣእምሮን ብዙሓት ሰባት እውን ሲዒሩ እዩ ኣብ አዲስ አበባ ዩኒቨርሲቲ ዜና ሕልፈቱ ኣብ ዝተዘርግሐሉ እዋን ኣብ ማሕበራዊ መራኸብታት ናይቲ ዩኒቨርሲቲ ዋሕዚ ድንጋጸ ተሰሚዑ ብዙሓት ድማ ነቲ ትሑትን ሕያዋይ ምሁርን መራሕን ኢሎም ብፍቕሪ ዝገልጽዎ ፕሬዝዳንት ነበር ዝገልጽ ጽሑፍ ዝኽሪ መዝጊቦም ሓዘኖም ገሊጾም እዮም ፕሬዝዳንት አዲስ አበባ ዩኒቨርሲቲ ዶክተር ሳሙኤል ክፍሌ ንፕሮፌሰር እንድርያስ እሸቴ ዩኒቨርሲቲ አዲስ አበባ ካብ ዝለወጠ ናይቲ ዩኒቨርሲቲ አካዳሚያዊ መደባት ብሰፊሑ ዘስፈሐ ፕሬዝዳንት ክብል ገሊጽዎ ኣብ አዲስ አበባ ዩኒቨርሲቲ ላዕለዋይ ምሁር ዝኾነን መሳርሕቱን ፕሮፌሰር ሽብሩ ተድላ ንፕሮፌሰር እንድርያስ አህጉራዊ ጽልዋ ዝገበረ ምሁር እዩ ኢልዎ ዶክተር ሉሊት አበራ ሰብኣውነት እቲ ፕሮፌሰር ፍላስፋ ከም እውን ናብ ልዕሊ እቶም
ዝተጸገሙ ወገናት ዝገብሮን ህይወቶም ዝትንክፍ ርህራህን ድሕሪ ታሪክ ቃልሲ ጸሊም ፓንተር ኣዘንትያ ኣብቲ መዕጸዊ ምፍናው ሳንዱቕ ፕሮፌሰር ኢንድሪያስ እሸቴ ፍላስፋ ፕሮፌሰር ኢንድሪያስ እሸቴ ኣብ ኣህግራዊ ግልጋሎት ዝበጽሖም ጸፍሒ ኣብ ወንበር ፓናል ክኢላታት ፌደራሊዝም ፎረም ኣብ 2 ዓመት ዝካየደ ኣህግራዊ ዋዕላ ኩለም ፌደራላዊስት ሃገራት ማሕበር ምምላስ ሃብቲ መቕደላ ኢትዮጵያ ኣብ 1998 እስካብ ዝዓርፍ ኣብ ወንበር ዝኽሪ 100 ዓመት ኩናት ዓድዋ ካብ 1995 እስካብ 1996 ኣተሓባበር ጉዳያት ሕገ መንግስታውን ምሕደራን ጉጅለ ኢንተር ኣፍሪካ ካብ 1992 ክሳብ 1995 ፕሬዝዳንት ዩኒቨርሲቲ አዲስ አበባ ካብ 2004 እስካብ 2014 ኣብ ወንበር ጊዜያዊ ቦርድ ፕሮጀክት ዝኽሪ ሰብኣዊ መሰላት ሕብረት ኣፍሪካ ካብ 2011 ክሳብ ዝዓርፍ ኣባል ሳይንሳዊ ኮሚቴ ታሪክ ዕዮ ኣፍሪካ ካብ 2012 ክሳብ ዝዓርፍ ምክትል ኣብ ወንበር ላዕለዋይ ደረጃ መድረኽ ጣና ፎረም ካብ 2012 ጀሚሩ ኣባል ቦርድ መድረኽ ፌዴሬሽን ካብ 2013 እንዳመርሐ ዝነበረ ፍሉጥ ፍላስፋ ፕሮፌሰር ኢንድሪያስ እሸቴ እዩ። አንድ ጥቁር ፍልስፍና ለማስተማር በጣም የላቀ ሰው መሆን አለበት። በዛ እውቀት ሰፊ እውቀት አለው። ስለዚህ በዛ እውቀት መሰረት ተነሱ ኢትዮጵያዊ ፈላስፋ ነው። በጣም አንባቢ ነው። ስለዚህ በእያንዳንዱ ነገር ላይ መረጃ ሳይሆን ማስረጃ አለ። ስራሕቲ ጽሑፋትን ፍልስፍናን ድርሰታትን ፕሮፌሰር ኢንድሪያስ እሸቴ ዝተወሰኑ ንምርኣይ ዝኣክል ኮንትራክታሪኒዝም አን ዘ ስኮፕ ኦፍ ጀስቲስ 1974 ብራውን ዩኒቨርሲቲ ፈርቲኒቲ ዘ ብራዘርስ ሪቪው ኦፍ ሜታፊዚክስ ካራክተር ቨርቹ ኤንድ ፍሪደም ፊሎዞፊ ኣብ 1982 ዳዝ ኤልዌይስ ካራክተር ማተር ኢን ሎዌር ኤንድ ጀስቲስ አን ኢቲካል ስተዲ ኣብ 1989 Social Structure of Freedom 1970 Reflection on Expanding Ethiopian Democracy Space Aspiration Opportunity and Choice مسلسته محازوتون مسارحتون بموخان Federalism New Fraternity in Ethiopian Politics كلتشحن 13 What is زمناونت Perspective on Ethiopian Modernity كلتشحن 13 Modernity بزبل زصحافهم كالوت صحفاتن كالوت بزح زبلو قال محتتاتن صحفاتن مرأي كاليوم إندرياس نمفلات انت تداليو حساباتون فلسفنون نمرداون አገዳሲ خون በመምህርነታቸውም ሆነ በፖለቲካ ፍልስፍና ዘርፍ ባበረከቷቸው የጥናት ጽሑፎች እጅግ የሚከበሩት ፕሮፌሰር ኢንድሪያስ እሸቴ ከቅርብ ጊዜ ወዲህ በሁለት መልክ ይታያሉ። አንደኛው ወገን ባለፉት 20 ዓመታት ባሳዩት የፖለቲካ አቋም አመፈጸምታ ዶክተር መሐሪ ተድላ ማሩ ኢንድሪያስ እሸቴ from 1945 up to 2024 attribute visible ዝጽሐፎ ስለሞት ኢንድሪያስ እሸቴ ከምዝ ክብል ጽሒፉም አፍሪካ አዝዮም ካብቶም ሓደ ንፉዓት አእምሮን ሓንቲ ካብተን አዝየን ሩህሩሃት ነፍስን ሲኢና አላ ፍላስፋ ህዝባዊ ምሁርን መምህር ብዙሓት ኢንድሪያስ እሸቴ ዜና ሞቱ ብማዕበል ስንባድን ሓዘንን ውሒጡኒ በይነይውን ኣይነበርኩን ኣብ ዝቐጸሉ መዓልትታት ኣብ መላእ ዓለም ክብሪ ተዋሂብዎ ስፍሓቱ ድማ ብህይወትን ዓወታትን ኢንድሪያስ ክንደይ ህይወት ከም ዝተተንከፈ ብንጹር ዘርኢ እዩ። ኢንድሪያስ ፍላስፋን ፍሉጥ ተጣባቂ ምምሕያሽ ኩነታት ደቂ ሰባትን አፍሪካን ዩኔሩ ልዕሊ እቲ ዝድለን ደረት አልቦ አካዳሚያውን ህዝባውን አገልግሎት ብምኻድነቶም ዕድለኛታት ዝፈልጥዎ ነባሪ ውርሻ ገዲፉ ሓሊፉ ክብል ገሊጽዎም ነቲ ብዙሕ ዝተባሃለሉ ፍላስፋ ፕሮፌሰር ኢንድሪያስ እሸቴ from dust to dust ሰላም